ሰላም ሰላም ክቡራት ኣሕዋት፣ ሎማዓንቲ ሓንቲ ነገር ሒዘልኩም መፂአ ኣለኹ። ኣይ ቲንክ ሓጋዚት ኮይና ትስምዓኒ ኣብ መዓልታዊ ምንቅስቓስ፣ ብፍላይ ድማ ምስ ማኪና ዝተተሓሓዘ ምንቅስቓስ ንዘለና ሰባት። ልክዕ እዩ፣ ሜንተናንስ ሪኳየርመንት እንዳበለ ላይት ይህበና እዩ፣ ሪማይንደር ይገብረና እዩ ኣብቲ ናይ ኦዶሜተር ናይ ማኪናና። This is called odometer። ኣብዚ ሰምታይምስ ሜንተናንስ ሪኳየርመንት እንዳበለ ላይት ፍላሽ ይገብረልና እዩ። እዚ ድማ እንታይ እዩ? ሪማይንደር እዩ። ማኪናኻ ኦይል ቼንጅ የድልያ ኣሎ ዝብል ማለት እዩ። ስለዚ ክትቅይራ ኣለካ፣ ኣኺሉ ኣሎ መዓልታ፣ ክንድዚ ማይለጅ ዘዊርካ ኣለኻ ማለት እዩ። ስለዚ ኣገዳሲ እዩ፣ ንዕኡ ፎሎው ክንገብሮ ድማ ጽቡቕ እዩ ንጥዕና ናይ ማኪናና ማለት እዩ። ግን ከምዚ ጌርና ርኢናዮ ከነብቅዕ ከመይ ጌርና ሴት ንገብሮ ወይ ድማ ኦይል ቼንጅ ምስ ገበርና ድማ ምናልባት እቲ ሜካኒክ ሴት እንድሕር ደይገይሩልካ ስቲል ላይት መጽእ እዩ። ስለዚ ንዕኡ ባዘር ስለ ዝገብረካ ንዕኡ ከመይ ጌርካ ትኣልዮ ንዝብል ንእሽተይ ኢንፎርሜሽን ከካፍለኩም ኢለ እየ ኣብዚኣ ዘዳልዋ ዘለኹ ማለት እዩ። ስለዚ ፈለማ እንታይ ኢና ንገብር? ከም ኣብነት 1000 ግዜ፣ ኣይ ሚን፣ ልክዕ እዩ፣ ኩሉ ግዜ ኢትስ ዘ ሴም ፕሮሰስ እዩ ምስ ኩለን ዓይነት መካይን። ከም ኣብነት ግን ምስ ናይ ቶዮታ ካምሪ ከላልየኩም እየ። እንታይ ኢና ንገብር? ላይት ፓፕ ኣፕ ይገብር ኣሎ ንብል ኣለና። ኢንፎርሜሽን ባዘር ገይርና ኣሎ፣ ንዕኡ ክንኣልዮ ደሊና ኣለና። ሜንተናንስ ላይት ማለት እዩ፣ ሪኳየርመንት ዝብል። ስለዚ ፈለማ እንታይ ንገብር? ኪ ምስ ኣእተናዮ ኣብ ቦትኡ ክልተ ፖዚሽን ኣለዋና፣ ፖዚሽን 1 and then position 2። This is position 1, this is position 2። ኣብ ፖዚሽን 2 ላይት ኩሉ ይውላዕ ማለት እዩ፣ ኣብ ፖዚሽን 1 ኣይውላዕን እዩ። That's the difference, okay? ስለዚ ፈለማ መፍትሕ ምስ ኣእተና ኣብ ፖዚሽን 1 ነምፅኣ። I mean, this is position 1. And then ኣብቲ ኦዶሜተር ከይድና ድማ ኣብዚ ስቲክ ኣለና። እዚኣ ስቲክ እዚኣ ትርእይዋ እንድሕር ኣለኹም፣ ትሪፕ መቐየረትን ወይ ድማ እቲ ማይለጅ፣ ክንደይ ትሪፕ ከይድካ ኣለኻን፣ ከምኡ ከዓ ማይለጅካ ስዊች ምግባር ማለት እዩ። እምበር ሰት እውን ኣይትገብሮን ኢኻ ነቲ ማይለጅካ። ኤኒዌይስ፣ ኣብዛ ስቲክ እዚኣ ፑሽ ክንገብራ ኢና and ሆልድ ክንገብራ ኢና። Push and hold, okay? Like this, push and hold, and then remember ኪ ድማ እንታይ ኮይና ኣላ? ኣብ ፖዚሽን 1 ጌርናያ ኣለና ማለት እዩ። ስለዚ ቦዝ ክልቲአን ኣብ ሓደ ሰከንድ ነዚኣ ስቲክ እዚኣ ፑሽ ገይረ ሆልድ ክገብራ እየ፣ and then at the same time ድማ ነዚኣ መፍትሒ እዚኣ ካብ ፖዚሽን 1 ናብ ፖዚሽን 2 ክወስዳ እየ። እዚኣ ክገብራ እየ፣ and then just wait for 10 seconds and then እታ ላይት እቲኣ ክትጠፍእ።